ኣብ ተፈጥሮኣዊ መስርሕ እዚ ዓለም ደቂ ሰባት ንዓለም ይገዝእዋን የመሓድርዋን ገለገለ ነገራት ግን ክገብሩ ኣይክእሉን እዮም። ብፍላይ ኣብ ምዕራባውያን ፊልምታት እቶም ዝፈጥርዎም ገጸ ባህርያት ኣብ ሓቀኛ ዓለም ዘይርከቡ ፍሉያት ሓይሊ ዘለዎም ነቲ ፊልምታት ዝከታተሉ ሰባት ካብቲ ዝረኣይዎ ዘገርም ሓይሊ እንተዝህልዎም ይምነዩ። ሰላምን ጥዕናን ምሳኻትኩም ይኹን ክቡራት ስድራ ቤት መንግስቲ ካብ ዝተፈላለዩ ምንጭታት ዝመጹ ኣዝዮም መሰጥትን ኣደነቕትን ጉዳያት ኣኻኺብና ናባኹም ነብፅሓሉ መደብ እንሆ ይጅምር። ክሳብ መወዳእታ ምሳና ክትጸንሑ መደብና ክትከታተሉ ኣብዛ ቻነል ሳብስክራይብ ብምግባር ናብ ፈተውትኩም ሼር ክትገብሩን ብኣኽብሮት ይዕድም። ኣብ ናይ ሎሚ መደብና ብዛዕባ እቶም ገና ክውለዱ ከለዉ ፍሉይ ተፈጥሮኣዊ ሓይሊ ሒዞም ዝተወልዱ ዕሸላት ክንርኢና። ክሳብ መወዳእታ ተኸታተሉ። ወዲ ሰብ ናብዛ ምድሪ ምስ ተጸንበረ ኣብቲ ዝዓበየሉ ሕብረተሰብን ባህልን ከምኡውን ብናይ ገዛእ ርእሱ ጻዕሪ ኣብ ዕላምኡ ክበጽሕ ዕዉት ህይወት ክመርሕን ኣብዛ ዓለም ኣሰር ክገድፍን ርኢና ኢና። ኣብ ናይ ሎሚ መደብና ገና ምስ ተወልዱ ተፈጥሮ ኣብዛ መሬት ኣብ ዝጸንሕሉ እዋን ክጥቀሙሉን ኣገራሚ ህያባት ዝዓደለቶም ቆልዑ ናባኹም ነብሎም። ናይ መጀመርያ ህፃን ጋቢ ገንገር ትበሃል። ብመሰረት ተፈጥሮኣዊ ጸጋኣ እዛ ህፃን ፈጺሙ ቃንዛ ዝበሃል ነገር ኣይስምዓኒ። ጋቢ ድማ ኣብ ነፍሲ ወከፍ ትገብሮ ንጥፈታት ክትትል ስድራን ናይ ቀረባ ቤተሰባን ኣዕሩኽታን የድልያ። ናይዚ ምክንያት ጋቢ ኣብ ኣካላታ ዝኾነ ቃንዛ ስለዘይስምዓ ኣብ እትገብሮም ንጥፈታት ዘጋጥማ ነገራት ኣይስምዓኒ። ስለዚ ንነብሳ ከይትጎድእ ብምሕሳብ እዩ ስድራኣ ኣብቲ ጋቢ እትንቀሳቐሰሉ ከባቢታት መነፅር ኣብ ዒንታ ኣብ ርእሳ ድማ ሄልመት ይገብሩላ። ጋቢ ናብ ቤት ትምህርቲ ክትከይድ ከላ ክትፃወት ከላ ንኩሉ ንጥፈታታ ክትኣቱ ክትወፅእ ብስድራ ቤታ ብደቂቕ ክትትል ይግበረላ። ብዙሓት ሰባት እዚ ኣደናቂ ነገር እዩ ብዘይ ቃንዛ ህይወት ምምራሕ ናይ ብዙሓት ሕልሚ ምዃኑ ይዛረቡ። ነገር ግን ምስ ጋቢ ዘሎ ኩነታት ብኣንጻሩ እዩ። ጋቢ ንዓበየት ኣብ ዝመጻትሉ እዋን ኣስናና ሙሉእ ብሙሉእ ተኣሊላ። እዚ ድማ ጋቢ ዝኾነ ቃንዛ ስለዘይስምዓ ኣጻብዕታ ብምቑራጽ ስለዝተሸገረት እዩ። ካልእ ብተፈጥሮ ዘገርም ሓይሊ ዝተዋሃባ ቆልዓ ሃስና ሙስሊማን ትበሃል። እዛ ቆልዓ ኣብ ሊባኖስ ትነብር ኮይና ሕጂ ጓል 12 ዓመት እያ። ሃስና ኣብ ከባቢኣ ጥርሙዝ ንባዓታ ተባሂላ ትፍለጥ። ሃስና ድማ መዓልታዊ ካብ 7 ክሳብ 8 ቁርጽራጽ ጥርሙዝ ብመልክዕ ንባዓት ካብ ዒንታ ተውፅእ። ስለዚ ድማ ኣብ ከባቢኣ ናይ ጥርሙዝ ንባዓት ዝብል ሳጓ ዝተዋህባ። ሃስና ግን መዓልታዊ እዞም ቁርጽራጽ ብርጭቆ ካብ ዒንታ ክወፁ ከለዉ ብመልክዕ ንባዓት ዝኾነ ቃንዛ ኣይስምዓን። እዛ ሳልሰይቲ ቆልዓ ኦላኒ ዶስ ሳንቶስ ትበሃል። እዛ ቆልዓ ኣብ ብራዚል ትነብር ኮይና ፍሉይ ተፈጥሮኣዊ ናይ ምፍዋስ ሓይሊ ኣለዋ። ኣብዚ ግዜ እዚ ብፍላይ ኣብ ብራዚልን ህንድን ከም ምንጪ ኣታዊ ፈውሲ ዝገበሩ ብዙሓት ሰባት ኣለዉ። ኦላኒ ግን ኣዝያ ብብዙሓት ሰባት ትፍለጥ ፈዋሲት እያ። ኦላኒ ካብ ጓል 3 ዓመት ጀሚራ ኣብ ቤተ ክርስቲያን ኣቦኣ ንብዙሓት ሰባት ካብ ሳቀይሉ ሕማም ኣሕውያቶም እያ። ሕጂ እውን ብዙሓት ፈውሲ ንምድላይ ናብ ኦላኒ ብምኻድ መዓልታዊ ልምዲ ናይቲ ከባቢ እዩ። ኣብ ናይ ሎሚ መደብና ወነንቲ ዘገርም ተፈጥሮ ዝኾኑ ህፃናት ኣብ ዝቕፅለሉ ዘሎ እዋን ናታሻ ዝተባሃለት ቆልዓ እውን ንረክብ። ፍሉይ ህያብ ናታሻ ብኣዝዩ ዘገርም ዘይተለምደ መንገዲ ምርኣይ ኤክስሬይ ኮይኑ ኣብ ዓለምና ብፍላይ ብመንፅር ጸጥታ ዓበይቲ ትካላትን ቦታታትን ሰባት ናብቲ ቦታ ከኣቱ ከለዉ ንምርመራ ወይ መፈተሺ እውን ይጥቀሙሉ። ሰባት ናብዞም ቦታታት ክኸዱ ከለዉ ዝተፈላለዩ ነገራት ሒዞም ብምእታው ሓደጋ ንኸይፈጽሙ በዚ ናይ ኤክስሬይ ማሽን ክሓልፉ ይግደዱ። ብረት ወይ ዝተኸልከለ ነገር ሒዙ ናብዚ ቦታ ከኣቱ ዝሓሰበ ሰብ በዚ ማሽን ክሓልፍ ከሎ እቲ ሕቡእ ነገር ኣብታ ማሽን ብንጹር ይረአ። እምበኣር ተፈጥሮ ናታሻ ዝሃበታ ፍሉይ ህያብ እዚ እዩ። ናታሻ ጓል 10 ዓመት ምስ ኮነት ንመጀመርታ ግዜ ኣዲኣ ምስ ክዳናን ከላ ሙሉእ ኣካላታ ክትሪኣ ክኢላ። ብምቕጻል ንመሓዙታን ንመላእ ስድራ ቤታን ክትሪኦም ከኣለት። ተፈጥሮኣዊ ሓይሊ ናይ ናታሻ ንመወዳእታ ግዜ ተረጋጊጹ ክውንነቱ ድማ ብኩሉ ሰብ ተቐባልነት ዝረኸበ ናታሻ ብየማናይ ሸነኽ ናብ ገዛእ ኣካላታ ቁሊሕ ኢላ ጠሚታ ኣብ ከብዳ ተወሳኺ ማዓንጣ ከም ዘሎ ነቶም ሰብ ሞያ ሕክምና ሓቢራቶም ክኢላታት ሕክምና ናቶም መርመራታት ብምግባር ነቲ ልዕሊ ዓቐን ዝኾነ ማዓንጣ ካብ ኣካላት ናታሻ ብምውፃእ ተፈጥሮ ናታሻ ኤክስሬይ ምርኣይ ዝለገሰትላ ምዃና ደምዲሞም። ናታሻ ኣብዚ ሕጂ እዋን ንብዙሓት ናይ ጥዕና ጸገም ዘለዎም ሰባት ብምሕጋዝ ትፍለጥ። እቲ ዝቕፅል ወናኒ ናይ ዘገርም ተፈጥሮ ራምዛ ይበሃል። ወዲ 11 ዓመት ቆልዓ ልዕሊ 7 ቋንቋታት ዝዛረብ ክኸውን ከሎ እቲ ኣዝዩ ዘገርም ድማ ኣእምሮ ሰባት ልክዕ ኣብ ጥራዙ ከም ዝፀሓፎ ጽሑፍ ከንብብ ምኽኣል እዩ። ራምዛ ዋላ እኳ ወናኒ ህያባት ናይዚ ሓይሊ እንተኾነ ኦቲዝም ዘለዎ ቆልዓ እዩ።
رامزا جنا بغلت أجرو دو كيبليو كال قانقطات كمهار جمرة رامزا بزيك أوتيزم تيليباتيك وي ناي كالوت سبات أمرو ناي مباب كالت كمزلو حكايم زرقاقتو نرامزا نابيت صحفتهم تصويعم كاردتات أرأيو نتي أبغوني نايتا أنصارو زنبرت كارد زنبرت سئلتات صحفاتم بزيجيغا خزارب بمقاليو نازي زرأيو سمويا حكمنا رامزا قال زقرم تفترو حيلي حيزو نابزا مدرخم زمتة زرقاقتو أب هاجر كروشيا نرخبو هتان كال زقرم هي بحيزو نابزا مريد زمتة هتاني أزود شدش تعمد كولعا ستولوكوفيش زبهال كخون كله أكالاتو كم ماغنيت نخلهم نايحاتين تحستو زخون نقرات يتابقون أكالو دسب حمد يزبل بهيلاتن هايمانوتا يستمرون مسو أي سرعني أكالاتو نزقون قب حاتين ستسرحة وي حاتينا وتحستو زلو نقرات كامل تاف دحرا يبلني ستولوكوفيش أبوشتي أكالاتو زلو ماغنيتا حيلي 50 باوند زغون حاتين كسكمون يغقلهم مدبنا زدنق تفطراوي هيابات زلوهم هፃናት ኣብዚ ደሰሉ ዘሎ እዋን ምስቲ ኣብ ቻይና ዝተወልደ ኣብዚ እዋን እዚ ወዲ 7 ዓመት ዝኾነ ያንግ ጂንሎግ ከላለየኩም እዚ ወዲ 7 ዓመት ቻይናዊ ቆልዓ ብዘይ ዝኾነ ፀቕጥን ድፊኢትን ዝቐረበሉ መግቢ ፅርግርግ ኣቢሉ ዝበልዕን ኣካሉ ኣዝዩ ሓያል ምዃኑን ይንገር እዚ ወዲ 7 ዓመት ቆልዓ 110 ኪሎ ዝምዘን ኣቦኡ ኣብ ሕቑኡ ተሰኪሙ ካብ ቦታ ናብ ቦታ ክንቀሳቐስ ኣብ ገጹ ዝኾነ ድኻም ኣይርኢን ብተወሳኺ 200 ኪሎ ዝምዘን ነገር ኣመንኩቡ ተሰኪሙ ክዘውር ከሎ ኣብ ዙርያ ዓንዲ ሕቑኡ ዝኾነ ድኻም ይኹን ቃንዛ ኣይስምዖን ያንግ ብሰንኪ ሓይሊ ኣካላቱ 1.8 ቶን ዝምዘን መኪና بجمد بمسار نت جمد أمنكو بمجبر كندي نبيت تمرت خير كله زكامو بورصة كي تسمعوا ندا قطته كنك أساقس يقل إذا حجز نجركم كلعة سبات بزعجوا ومسمعوا مسؤول من رغاب زلهم هنتي نزوسق تناشي إبراهيم كورات بيت سبنا إذا كان نسقاتكمون بزعبة زهت عند حرمس معكم بأكل كيركم كتفعلتوا خداليهم ويدما ولادكم كم زعين التزغون كتمنيه هندن أمريكان استحواس زيجنا تزلوه ود 11 عامت تناشي دكتور تباهيلون يسواي أب 11 عامت عدميو 3 ديجري صغيلو تسمع قلقة أداونا أبلع أفنا مغمات ترايزي كونه ندق سبات أزيا ما قدستي زغونو رغبتات كم زلوه خنسمع قلنا أداونا العلنا برئسنا جيرنا ويجود كم زغي كالي مبالنا زي تري أتزقدد دما تناشي بأزيم كورات سبات ناسا أبستغاية دواعلا حساباتو زغربة زنا أساسي وداي تناشي أبز ودينا نابت زغط سلكن سجر كلنا مايا تبهال قالت 9 عامت نرك أذا مايا استبهالت قلعة تفترو كتولد كلا ذهبتها عبي حيلي زلوا قوينا أنت تشفينا ننجرات نايم رأيك ألت زلوا مايا أنت تشفينا في دلات كتنبب حبرخ تفلي حادث بنتعنت كدان جيرو خمزلو ختنجر بزحت سبات مايا نزغت جبر بمقالة أبتن حنا زين ري أكفال أكالتا سالسة عيني خلوا يغيل يولو بقالة تأمر تزي كوينو دك سبات عينتهم بجارك تشفينهم بزي درجة نجارات بتخكل كري كمي جيرو يغالبلو أبناء لومي أقرم تقولعت أمود أتا آدم كيبير استبها لقولعة كرينا نايزغا ويقود زبلي أزو قولعة ودخلت عامد تراي مس عدميو قلنا تأثر كله بزحات سبات أب عدميو زلو قولعو يحسبو بإقرو خير سنكالكال زبل قولعة بمتصاوت زتصاوت قولعة حدا قولعة بقدمي عباي تلفزيون كوفيلو كارتون فيلم كري كله أبا أمرهم كسيلو يغقليهم أتناقرقن آدم ودخلت عامد رأي نيرو انتقونا قن أبنوس أدميو أبا المحابر عابي IQ عالم كخون كيلو له أبزعد ما زدما حدا 140 حدا زغونا IQ ومزجيبو أزدما آدم مسكال أتسابات كنا تاتر كله أب عالمنا كابزنا بروحيالات مرحتي باراك أوبامان ديفيد كاميرون يركبوه أزي ودخلت عامد توساقي 10 نتبي كمزجب كيلو